እግዚአብሔር ክርከበልካዩ እግዚአብሔር ንድጽውዕዎ ኩሎም ቀረብኦም እሞ ዝለመንካዮ ዘበለ ኣብ ቅድሚኡ ዘቕረብካዮ ዘበለ እግዚአብሔር ክኽሕሰካ ክርከበልካ ክኽሕሰካ ክብል ስኽመጽእ ክብርና ኣምላኽ ይኹን ብድንገት ስኽግለጸልካይ ኣብ ኩነታትካ ክብርና ኣምላኽ ይኹን ኣሕዋተይ ብዛዕባ ናይ እግዚአብሔር ኣብ ቃል ኣምላኽ ከነንብብ ከለና እንታይ ኢና ነንብብ እግዚአብሔር ካብ ንልሙኖን ካብ ንሓስቦ ንላዕሊ ዝገብር ኣምላኽ ስለ ዝኾነ ብፍላይ ድማ ናብኡ ናብ ድመጹ ማለት እዩ ኣብ መዝሙር ዳዊት ከምዚ ይብለና 145 ቁጥሪ 18 ከምዚ ይብለና እግዚአብሔር ንድጽውዕዎ ኩሎም ኢሉ ኩሎም ብሓቅ ንድጽውዕዎ ኩሎም ቀረብኦም እዩ ብፍላይ ናይ እግዚአብሔር ቃል እብለኩም ኣለኹ ደጊመ እብለኩም ኣለኹ ወይ ድማ ብሓቅ ክብል ከሎ ርጉጽ ነገር ምዃኑ ከስምረሉ ስለዝደለየ ስለዚ እግዚአብሔር ኣምላኽና እንታይ ኣሎ ዝለመንካዩ ግበረለ ኢልካስ ትጽበዮ እንታይ ጉዳይካ ክገብረልካ ይብለካ ኣሎ ቃል ኣምላኽ ክርከበልካ ስለዚ ሕዋተይ ኣብ ልበይ እግዚአብሔር ክርከበልኩም ምዃኑ ስለዝተረዳእኒ እግዚአብሔር ክርከበልካ ይኽብለካ መጽ ክርከበልካ ክመጽ ኣብ ናትካ ጉዳይስ እግዚአብሔር ፍትሕ ኸውጽስ ክመጽ ክኽሕሰካ ኢሉስ ክመጽ ስሙ ይባረኽ እሙን ስለዝኾነ ንሱ ማለት እዩ ኣምላኽ ይመስገን ናይ እግዚአብሔር ቃል ኣብ መዝሙር ዳዊት 27 ቁጥሪ 8 ድማ እንታይ ይብለና ልበይ ኣብ ክንዲ ኣምላኽ ኮይኑ ንገጸይ ድለ ይብለና ኣሎ ወእግዚአብሔር ንገጽካ እደልዮ ኣሎ ረኢኹም ሓደ ግዜ ነዊሕ ክንጽበ እንድሕር ጸኒሕና ወይ ነገራት እንድሕር ከቢድና እንታይ ንገብር ንምጽላይ ንጎድፎ ትም ክንብል ንጅምር ግን ዳዊት እንታይ ይብላሉ ልበይ ኣብ ክንደኻ ኮይኑ ስለዚ ብውሽጥና ኮይኑ መንፈስ ቅዱስ ካ እንታይ ይገብረና እቲ ናይ መልሲ ቦታስ ጸሎት እዩ ኣብ ቅድሚ ኣምላኽ ምቕራብ ትመልስ ዘምጽእ እሞ ድለዮን እግዚአብሔር ኢሉ ድማ የዘኻኽረና ውሽጥና ስለዚ ዳዊት ካኾም ኢሉ ወእግዚአብሔር ገጽካ እደልልኹ ስለዚ ገጽ እግዚአብሔር ድለምበር እግዚአብሔር ክመጽእ ዲ ኣይመጽእ እንዲ ኩነታተይ ክፈትሖ ዲ ኣይፈትሖ እንዲ ኢልካስ ኣይትሕሰብ ምክንያቱ እግዚአብሔር ክርከበልካ ምዃኑ ቃል ኣምላኽ ይነግረና ቀረባኻ እዩ ክብረና ኣምላኽ እዩ ደበኽ ክብል እዩ መፍትሒ ኸውጽአልካ ኣምላኽ ይመስገን ኣብ ዘዳግም ምዕራፍ 4 ቁጥሪ 29 ናይ እግዚአብሔር ቃል እንታይ ይብለና ካብኡ ግና ንእግዚአብሔር ኣምላኽካ እንተ ደለኻዮ ብኹሉ ልብኻን ብኹሉ ነፍስኻን እንተ ደለኻዮስ ክትረኽቦ ኢኻ እዚ እግዚአብሔር ንደቂ እስራኤል ናብ ምርኮ ከይከዱ ከለዉ ዝበሎም ነገር እዩ ማለት ናብ ምርኮ ምእታዎም ካብቲ ዝገበርዎ ኣካይዳ ዝተላዕለ ኢናኡ ሕሊፉ ሂብዎም እግዚአብሔር دحار جن إجابير تايم لو مالس ولا أبتفتنا خوينكم سيلوم ولا أبتزلكم محلكم سي جت أي أنت دليكم كملوا لبكم تدليكم نسي كترخوني يخم يلوم بريهم إجابير كل جزء زركب أملاخي حواد أنت دلي خايس زركب أملاخي بقولوا لبخ أنت دلي خاي يركب الكاي سلازم كبرنا أملاخي يقول دليوم بر كترخبوا يخم كلكم متقلوا مع عندي ريهم أما مزمور داوود معرف 40 شدشم قصر حدا دمان تايب لنا أملاخنا عنا معقوبينان حيلنان بسببا فتون رديئتنان إيو سلازي كبرنا أملاخ يكون رديئت كخابي دمس كاب سماين مدرن زفتر أملاخ يدمس رديئت ناتكسي خابيو كاب فيت إجزابير يدمس أمو قص إجزابير دلي إجزابير دماخر كبل كايو كبل مسيح إجزابير أملاخنا يبارككم تدليو خلو يهابكم كبرنا أملاخ يكون يسوع كريستوس قويتايو لو من تمالن نزل على زي لوت أملاخ يمو لومو نايدخمن لومو هياويو دلي يوم برك تروحوا إخ دبخ قبل إجزابير أب كونتات كمالات يمو أملاخ يباركك نستقبلوا خيخا شالوم